فيلم كجمر حانتي دكتور رامبي استوالت قال ناب هوسبيتال كتبصح كلا نعزب ኣብ ውሽጢ ሓንቲ ዓባይ ሰበይቲ ብዘይ ዝኾነ ምኽንያት ክትሓርቕ ከላ ንዕዘብ። ታንፊ ናብታ ተንፀርፅር ዝነበረት ሰበይቲ ተፀጊዓ መድሃኒት ሒዝክዮ ዘለኹ ብምባል ተሓታ። እንተኾነ ግን እታ ሰበይቲ ከይመለሰትላ እንዳንፀርፀረት ንደገ ወፀት። ኣብ ደገ ዝነበረ ዋርድያ ከረጋግኣ ዋላ እንትፈተነ እታ ሰበይቲ ግን ናብ መኪና ብምእታው ጉዕዞኣ ጀመረት። ዶክተር ዳንቢ ድሕሪ እዚ ትዕዘብቲ ናብ መኪና ብምእታው ምስታ ሰበይቲ ዘሕለፈቶም መዓልታት ከተስተንትን ጀመረት። እታ ሰበይቲ ኣብ ሓይማትሉ ዝነበረት እዋን ንሳያ ነይራ ትከናኸናን ትከታተላን ዝነበረ ዶክተር ርክበን ካብቲ ሓማመን ዶክተርን ሓሊፉ ልካ ከማ ደንጓልኒ ነይሩ። እዛ ጽምእናይ ዝነበራ ዶክተር ርክበን ብከምዚ ገባብ ክፈላለያ ስለዘይሓሰበት ስለዛ ሰበይቲ ካብቲ ሆስፒታል ኣብ ትወፀሉ ዝነበረት እዋንያ እቲ ናይ ባሕቂ ጣብያ ክትንፀባረቆ ጀሚራ። ኣብ ካልእ ትዝብትና ሓንቲ ባቡር ኣብ ፊርማታ ናይ ባቡር ክትበፅሕ ከላ ንዕዘብ። ካብታ ውሽጢ ባቡር ሓደ ሰብ ምስ ኣዕሩኽቱ ይወፅእ። ትዕዝብቱ ወታደር ዝነበረ ይመስል። እዚ ሰብ ዲፓክ ሻርፕ ይበሃል። ምዕባይ ሓዊ ናይ ኣይናን ድዩ። በስ መሰረት ንዶክተር በጃኹም ንሓወይ ናብ ናይ እምሮ ሕሙማን ይእትውለይ ብምባል ይዛረቦም። እንተኾነ ግን እቲ ዶክተር መጀመርያ ጥዑይ ድዩ ሕሙም ክንረጋግፅ ኣለና ይብሎ። ኣናንድ ክርአ ከሎ ርጉእ መንፈስ ዘለዎን ጥዑይ ሰብ ዝመስል። በስ ምኽንያት ድማቶም ዳኳትር ንኣናንድ ከም ጽሉል ክቕበልዎ ከም ዘይክእሉ ይውስኑ። ሓዊ ዲፓ ግን ነቶም ዳኳትር ክልምኖም ንዕዘብ። እዚ ሰብ እዚ ህይወት ሰብ ኣጥፊኡ መንግስቲ ከይተረፈ ጽሉል ምዃኑ ዝፈልጥ ብምባል ይገልጸሎም። ኣብቲ እዋን ሃንደበት ኣናን ኣብቲ ውሽጢ ሆስፒታል ክርብሽን ክብፅብፅን ጀመረ። እዚ ዝኾነሉ ምኽንያት ድማ ንሓንቲ ሃማ ንምቕታል ስለ ዝደለየ እዩ። እቶም ዳኳትር ነዚ ምስ ረኣዩ ንኣናንድ ናብቲ እንዳ ሕሙማን ክእትውዎ ወሲኖም ኣለዉ። ኣናንድ ነቲ ናይ መለለይ ጽሉላት ድቢዛ ክገብር ከሎ ንዕዘብ። ንውሽጢ ምስ ኣተወ ኣብ ዙርኡ ዝነበሩ ጽሉላት ብምክራም ይዕዘብ። ቀፂሉ ምስ ነብሱ ከላልዮም ይፍትን። ንኹሎም እንዳኾለለ ሽሙ ይነግሮም። ኣብ ውሽጡ ኸማ ዝነበረ ከይተረፈ ይላለዮ። እቲ ሰብ በራሒሎም እዮም ዝፅውዕዎ ነይሮም። እቲ ሰብኣይ ማጉላ ስለ ዝነበረ እዩ። ድሕሪዚ እቶም ጽሉላት መድሃኒቶም ክወህጡ ብሓካይም ይፅውዑ። ኩሉ ሰብ ብኣግባብ መድሃኒቱ ክወስድ ከሎ ኣናንድ ግን ዝተዋሃቦ ኸይና ከም ዝወሓጠ የምስል እሞ ዳሕራይ ግን ናብ ካልእ ቦታ ከይዱ ከውፅኦ ከሎ ንዕዘብ። እንተኾነ ግን ናይቲ ሆስፒታል ኣመሓዳሪ ዶክተር ካራና ብሕርቃን ተመሊኡ ይመጽእ እሞ ንምንታዩ ኩሉ ተሓካሚ መድሃኒቱ ብኣግባብ ዘይውስድ ብምባል ይጭድር። እቲ ዶክተር ሓሪቑ ክዛረብ ከሎ ኣናንድ ድማ ብሓሳብ ከም ናይ ሮክስታር ደራፋይ ገይሩ ይስእሎ። በዚ ምኽንያት ድማ ይስሕቕ። እቲ ዶክተር ብሕርቃን ናብ ኣናንድ ገጹ ምስ መጸ ሓደ ጽሉል እውን ናብ ኣናንድ ቀሪቡ ምስ ሰብ እዚ ከይትባስ ምኽንያቱ እዚ ሰብ ጥሮታ ዝወፀ ጀነራሊ ብምባል ይነግሮ። እቲ መሓዳርን ዋና ናይቲ ሆስፒታል ኣናንድ ወዲ ሃፍታም ከም ዝኾነን ይሕወቱ ኣብ ኣሜሪካ ከም ዝቕመጡን ሓደ ሓዊ ግን ንዕኡ ንምክንኻን ኣብዚ ከም ዘሎን ይዛረብ። እዚ ታሪክ እዚ ዝነግሮ ዘሎ ዶክተር ሓደ ካብኣቶም ኮይኑ ዶክተር ሱኒል ይበሃል። ዶክተር ሱኒል ነዚ ምስ ሰምዐ ብሓሳብ ኣርሒቑ ተመሊሱ ክሓስብ ጀመረ። እቲ ሓሳብ ኣቦ ኣናንድ ሰልቲ ከለቅሖ ከሎን ኣናንድ ድማ ገና ቆልዓ ኣብ ዝነበረሉ ሰዓት እዩ። ምስ ኣናንድ ድማ ጽቡቕ ዝምድና መስሪቱ ነበረ። ኣናንድ ብቆልዑ ከሎ ሓወይ ብምባል ዝፅዋዕ ነይሩ። እቲ መሓዳሪ ዶክተር ንኣናንድ ይቆያቆ ዝነበረሉ ሰዓት ኣናንድ ግን እንስሳ ከም ዝጠፍኦ ዓይነት ብምዃን ይዕዘቦ ነበረ። ልክ ኣብዚ ሰዓት እቲ ዶክተር ንኣናንድ ብምፅዋዕ ናብኡ ኸደ። እንተኾነ ግን ኣናንድ ነቲ ዶክተር ክዝክሮ ይከኣለን። ኣናንድ ንሱኒል ከም ኖርማል ዶክተር ተቐቢልዎ ኣሎ። ምስኡ ሕሉፍ ትዝታ ከም ዘለዎ ግን ዝዝክር ኣይመስልን። ኣብዚ እዋን ኣናንድ ከም ኣመሉ ከኒና ከይወሓጠ ክኸይድ ዝረኣየ ዶክተር ዳንቪ ነቲ መድሃኒት ክወስዶ ተገድዶ። ኣናንድ ዶክተር ምስ ከደት ክላገጸላ ጀመረ። ኣብ ካልእ ትዕዝብትና እቶም ጽሉላት ተኣኪቦም ስፖርት ይሰርሑ ኣለዉ። እንተኾነ ግን ኣናንድ ካብኦም ተፈልዩ ምስ ካልኦት ሕሙማት ይፃወት ኣሎ። ከምዚ እንዳገበረ ከሎ ዶክተር ዳንቪ ትሪኦሞ ንምንታይ ክላስካ ዘይተፅርብ ብምባል ናብ ካልእ ክላስ ወሰደቶ። ቀፂላ ኣብቲ ሓድሽ ክፍሊ መወልወል እንዳሃበት ሕጂ ክጅምር ትኽእል ኢኻ በለቶ። እንተኾነ ግን ኣናንድ ነቲ ገዛ ከፅርዮ ብጀመረሉ ሰዓት ንብረት ክሰባብርን ብዙሓት ኣቑሑ ካብ ጥቕሚ ወፃኢ ክገብሮም ከሎ ንዕዘብ። እቲ ምስኪን ኣናንድ ነዚ ክገብር ከሎ እታ ዶክተር ጠጠው ኢላ ትዕዘቦ ነበረት። ኣብዚ ግዜ እዚ እቲ መሓዳር ዶክተር ይመጽእ። ኣብ ልዕሊ ኣናንድ ድማ ይፃረፍን ይቋየቁን ንምንታይ ከም ዝትገብር ኣለኻ ብምባል ብነጥሪ ይዛረቦ። ኣብዚ እዋን ኣናንድ ኣብ ገጽቲ ዶክተር ሃመማ ዓሊቡ ረኣየ።
بس ድማ ነቲ ሃመማን ንምቕታል ክብል ነቲ ዶክተር ብፅፍኤት ይሰሃሎ። ኣብዚ ግዜ እዚ ድማ ንኣናንድ ሒዞም ናብ ናይ ሕክምና ክፍሊ እትውዎ ቀፂሎም ብመሳርሒ ናይ ሕክምና ገይሮም ንዝሓለፈ ዝኽርታቱ የዘኻኽርዎ። ኣብዚ ግዜ እዚ ድማ ኣብ ኣእሙሮ ናይ ኣናንድ ሓንቲ ጓል ብትዝታ መልክዕ ትረኣዮ። በስ ድማ ማያ እንዳበለ ክፅውዕ ይስማዕ። ሕክምንኡ ድማ በዚ ከባቢ ይውድኦ። ኣናንድ ከምዚ ኮይኑ ሪኦም ዘይፈልጡ ቶም ፅላት ይስንብዱ። ገለ ነገር ኮይኑ ገለዮም ገይሮሞ ብምባል ተኣኪቦም ናብኡ ይመፁ። እንተኾነ ግን ኣናንድ ወልሓደ ኣይኮነን ነይሩ። በንጻሩ ይፃወትን ይስሐቅን ነበረ። ዶክተር ካራናን ዶክተር ታንቪ ንትምህርቲ ናብ ዓዲ እንግሊዝ ክትከይድን ካልኦት ናይ መተኣመኒ ውዕላት ክትፍርምን ይነግራ። ብኻልእ ኣናንድ ሓደ ሕሙም ዳበኸየ ከሎ ይርኢ። እቲ ሕሙም ዝበኸየ ዘሎ ብሰንኪ ቅድሚ ነዊሕ ዓመታት ገዲፋቶ ዝኸደት ሰበይቱ ከም ዝኾነ ይነግሮ። ኣናንድ ንሰበይቱ ሽምዓ ከብርሃላን ብሽማ ክትፅልን ሽምዓ ከም ዘድልዮ ይርዳእ። በዚ ድማ ኣናንድ ናብቲ ዋርድያ ብምኻድ ይሓቶ። እቲ ዋርድያ ግን ይቆየቆሞ ንኽኸይድ ይነግሮ። ኣናንድ ብተወሳኺ ሓደ ሓሳብ የምፀሞ ነቲ ዋርድያ ሰልዲ የርእዮ። እዚ ዝገበረሉ ድማ ነቲ ዋርድያ ግቦ ብምሃብ ክዳኑ ተኸዲኑ ናብ ደገ ብምውፃእ ሽምዓ ሒዙ ክምለስ ደሊ ነበረ። እቲ ሓላዊ በስተሰሚዑ ክዳኑ ንኣናንድ ይህቦ። ኣብ መንገዲ ግን ዶክተር ካራና ንኣናንድ ይሪኦ። በዚ ድማ ኣናንድ ክሃድም ጀመረ። ኣብ መንገዲ ዶክተር ሱኒል ንኣናንድ ይረኽቦ እሞ ከም መንፈስ ኣናጊፉ የህድሞ። ዶክተር ካራና ድማ ንስርኣየ ንምርግጋፅ ናብ ኣናንድ ይኸይድ። ኣብቲ ሆስፒታል ንኣናንድ ክረኽቦ ከኣለ። እዚ ኩሉ ነገር ግን ብናይ ዶክተር ሱኒል ሓገዝ እዩ። ክሳብ ክንደዚ ዝተኸላኸለሉን ካብ ገበን ዝሓብኡን ድማ ሓቀኛ ፍቕሪ ከም ዘለዎን ከም ንእሽተይ ሓው ስለ ዝርአን እዩ። ኣናንድ ናብ ክፍሉ ምስ ተመለሰ ሓለውቲ ነቲ ሽምዓ ዝተገዝአሉ ሕሙም ሽምዓ ሒዙ ስለ ዝረኸብዎ ይቆየቕዎን ይንገላትዕዎን ነበሩ። ኣናንድ ነዚ ምስ ረኣየ ነብሱ ክቆፃፀር ኣይከኣለን። ናብቶም ሓላውቲ እንዳጎየ ብምኻድ በብሓደ ክሃርሞምን ነቲ ሽምዓ ድማ ነቲ ዝገዝኣሉ ሕሙም መለሰሉ። እቶም ሓለውቲ ግን ተኣኪቦም ንኣናንድ ክሃርምዎ ጀመሩ። ዳግማይ ድማ ናብቲ ናይ መቕፃዕቲ ክፍሊ ወስድዎ። በዚ ድማ ኣመና ስለ ዝፈርሐ ንዶክተር ሱኒል ይፅውዖ። ንኣናንድ ዝከናኸኖን ዝሓሌሉን ንሱ ጥራዩ። ነዚ ንሱኒል ክፅውዕ ዝተገደደ ዶክተር ሱኒል እንዳጎየ ብምኻድ ካብ ትፈርሒዎ ዝነበረ ኤሌክትሪክ መቅፃዕቲ የናግፎሞ ሓቂፍዎ ይኸይድ። ዶክተር ካራና ነዚ ኩሉ ነገር ጠጠው ኢሉ ይዕዘበሎ። ኣብ ካልእ ተዘብትና ዶክተር ካራና ዶክተር ሱኒል ምስ ዶክተር ታንቪ ኣብ ሓደ ጽምዋ ቦታ ይራኸቡ። ዶክተር ሱኒል ዶክተር ካራና ብዝገበሮ ነገር ክካታዕ ጀመረ። ኣብ መወዳእታ ግን ክረዳድኡ ከኣሉ። ሓደ መዓልቲ ኣናንድ ናይ ሙዚቃ ሕክምና ክግበረሉ ስለ ዝሓተተ ኩሎም ሰባት ተኣኪቦም ኮፍ ይብሉ። ሙዚቃ ምስ ተወልዐ ኩሉ ሰብ ኢዱ ሓፍ ክብል ኣለዎ ዝብል ሕጊ ይነገሮም እሞ ኣናንድ ድማ ነቶም ሕሙማት ብሓደ እዳዎም ሓፍ ከም ዘብሉ ይገብሮም እሞ በቲ ሙዚቃ ክዘናግዑ ጀመሩ። እዚ ናይ ሙዚቃ ፀወታ ውፅኢታዊ ኮይኑ ክረአ እንተኮይኑ ግን 13 ሰባት ኢዶም ሓፍ ኣቢሎም ክረኣዩለዎም። ነዚ ድማ ኣናንድ ሓደ ሰብ ጥራሕ ስለ ዝተረፎምን ሱኒል ኢዱ ብምሕዋሶም እቶም ዶክተር ደሲኦም ይወፁ። ሃንደበት ደርፊ ምስ ተወልዐ ኩሎም ተሓከምቲ ክስዕስዑ ጀመሩ። ዶክተር ሱኒል እውን ምስኦም ይስዕስዕ። በዚ ድማ እቶም ተሓከምቲ ነቲ ሆስፒታል ዲስኮም ሰልዎ። ዶክተር ታንቪ መፅያ ንኩሎም ትም ከም ዝብሉ ትገብሮም። ነቲ ደርፊ እውን ኣጥፍአቶ። ድሕሪ እዚ ታንቪ ንኣናንድ ኣንበርክኸቶን ቀፅዓቶን። ኣብ መቕፃዕቲ ከሎ ግን ገለ ነገር ስለ ዝነኸሶ ዝነኸሶ ነገር ክረክብ ኣብ ዝፈተነሉ እዋን ኣብቲ ታንቪ ትሰርሓሉ ዝነበረ ጣውላ ይወድቕ እሞ ነቲ ቀለም ይደፍኦ። በዚ ድማ ነቲ ናብ ደገ ክትከደሉ ዝሕግዛ ወረቐት ይበላሽወላ። ታንቪ በዚ ሓሪቓ ድማ ንኣናንድ ብፅፍዒት ክትሃርሞን ክትፀርፎን ጀመረት። ኣብ መንጎ ግን ዶክተር ሱኒል ይመፅእ እሞ ጠጠው ይብላን ከምኡ ክትገብር ከም ዘይብላን ይነግራ። ወሲኹ ትፈልጢ ዶክተር ታንቪ ንኣናንድ ተሃርምዮን ተፀልዮን ብዝኽደኖ ዩኒፎርም እዩ። እቲ ዝተዋህቦ ቁፅሪ 36 ብምዃኑ ንታንቪ ሕማቕ ስምዒት ከም ዘዘክራ ይነግራ። እዚ ማለት ድማ ከም መእተዊ ዝተዓዘብናዮ ሓንቲ ተሓካሚት ትኽደኖ ዝነበረት ክዳን እዩ። ንሳን ታንቪ ጽቡቕ ስለ ዘይፈደየታን ከም ኣዲኣ ክትከናኸናን ክትሕብሕባን ዝነበረት ሰብ ሰላም ከማን ኣይበለታን። ታንቪ ነቲ ጉዳይ ጽቡቕ ጌራ ምስ ሓሰበትሉ ኣናንድ ሕማቕ ስራሕ ከም ዘይሰርሐ ክትርዳእ ከኣለት። ዶክተር ሱኒል ወሲኹ ሕማሙ ዝድሕነሉ ብፍቕሪ እምበር ብበትሪ ይኮነን ብምባል መዘከርታ ሓደ ድያሪ ይህባ። ኣብ ካልእ ተዘብትና ኣናንድ ምስ ሓደ ሕሙም ክዘራረብ ከሎ ንዕዘብ።
تفلت زودي أنا تقول لاي نبركن أبز زلخلو مخنيات دقاي بناتي هافتي كباسو سلا جماريو هذا ودي نيرني ببعمتو هي بالأخل نيرة حجقن كل أخلي كالكم بمبالي نقرو أنا نتنزم السماء كحكو زي فتن كم تسلمدو نتورد ياسل تندابك كدان كغيرو يحسب نأنا قدم خدان مهابوكن تفلت إذا ساب أب عراتك إيسو زلو إدم حجي كم سنات كايس كبر نير بمبال نتبكو ماستلاليو برح سواير إيو إذا ساب كاب إلتات حدا معالتي كم تسلمدو غيرو خوات دكتور كارانا ريوو بس ما نابن مزكار سحقزون جنكا آسيو كودا أسخون إلكتريك نداءتوا كم ستري إزالها غيرو أأمرو مولو بمولو خمسين غيرو بمبالي نقرو دحرسي دوكاتر نانان مدهانيت كهبو مسمتو أنان كمسيلن إتحلاوي ناتو غدان تخدينو خمسلو سلازرآيو بدكتور كارانا كغطع كمسلو وسنة أبقال أتعزبتنا دكتور دانفي نني أنان دياري كتنبب كالان أزب إذن كرتما أنان توي كلو زحلو في هوات زيزانتو تحوفيو أنان نحن تقال جيتار اندهارما كسانا قاعي فتن نعا خمست بوزح ولان تفتنا اتاقال جن بوزحو كتكدرسالي كالتن أنان بس تسفاقي قرأت زغلو خلون دا كبرن زي كلون دا فتنا نبرا حدا معالتي معرخن دي كم صفوتوان مقلات من قدعاتيو أبيترو I love you سبل صحفير يامو انتخونا جن حجون ملسيالن أبيت خرستيان آتيان دا تسليت كلا أنان تمتيو أبكونا خفيبل دحرزي فتاري إذا قلتيا يفكري انتو خناقين كترد عليك كالتن بمبال ناو عند ملكتي يسارب حجوان جن ملسخرا كواي كالن أبزغي سيستما حد سوات فقر السبال أيرد أمني بمبال قدي فواي خيد أو كالم معالتي نابتو بتخرستاني متس حجي مبرات خمز عرسب كوني متي زلو نتاز رخبتو قالدما بجاقيتون بمبال حتيتوا أتوا أبزغي سيزي نمايا كريا خاله مايا نسراح نابت نسو زآتو لخفلي آتوات نابت خفل أب زآتو تلقزي تسألماتي نيرو لتمس ولقت اتقزا بمولو بناي فقر قلات تملي تعذبت حدا معالتي دما بشكلة تحيزا خد كيتكلا أب زرقا بستتصحف صحوف أب رأسي أزلو فقري سكالت أنببت أب زخدو تخلو بزعوات راح كوينولو سلازي بقليل زود أي مثلا نت صحوف نا تختلت أب زخدو تلقزي حدا عب تابيلا رخبت أو دما بقيح قلم مايا يفكر كي سبل صحوف نبرا أبز كزي سنسا تتسليل كادي خبن بالتحطو نسو دما اويبلا قتيلا أنستلي نجر نأملخي مكالكاليو كسا موتا تعدمي دما مسوخة نسب بفقر خراقب أيدلني بمبال تنقرو وسيخا سترايكاب زحالفون دحر تمنيتي استرايو سلازي والحدق حق زيكا كإلني بمبال نكراتو خدت بسي تسفازي قرات أنا ندقن ناب بتغرستيان بمخات أب تغن مخول الساب أب لعلم يسلوا يكلت مايا كان والحد يبلتن بس تما أنا نحرقو ناب حد بولاسو لعل ديابة أب نفسو دما بنزين أفساسا بتحرزي كربيت ولعو حتو فقرين تزي تقبل كني نفسي كاكاتولي بمبال نفسي كاتلا أب سكسيزي كل ساب ناب لعل نداقوي يليب أنا نتخربيت أب انجيتي دربيوو بس تما مايا نمنتاي كم سكيركا تسنبدن بمبال بصفعي تهرمو قتيلا حقفتو نساون أب لعليو سمعيت نبرا نزز رأي نايت بتخرستان قشون عينو تغيطلو بس تما كلتيوم أب فقري ودكو مايا نأناند ناي هوتي لوخ بمبال تتسوى نبرات مايا نأناند سبات كمي كرمين فرس قالبو بمبال تحطو أنا دما أبلع الفرسي سغلا هندبت كن اتفرس لسنفتة حيزوا بنهري قالب أنا بس سنبيدو دما شمان دات أوعى دهري أي سعب انتو خنقن مايا كابت فرس بسلام وريدا تلاقت ألو 5 نبرات نقرتو دحرس دما مكينة مسوار كم زي تخيلن كلما مدا تحطو أب تسعاتي سفرحت تمثل نيرا أنا دما انتا كتقبر كم سلوا ببحادي نقرا بس دما مايا كتصور جمرت أما جمرك أسيلا ختصور جمرت هندبت كن كي تردأ بقولتوف كتبرر جمرت نابوزوح مسناخ العطوات جين ولا حدا قايقات أمان حجون مايا تتساوتا نيرا مكينة طبو غيرا مزوار كم تخيل نقرتو مايا قتيلا حجون حاسي كاي إزخونو لغن نسخاهم بايس لستتساوت كاي بمبال نقرتو دحرزي حدا معالتي درو لدت كل سب بعالي خبرالو أناند نفقاريتو درفق درفلوي حتى
ኣብዚ ግዜ እዚ ብሓንሳብ ክስዕስዑን ክደርፉን ይረኣዩ። እቲ ደርፊ ምስ ተወድአ ኣብ ጥቓ መሐንበሲ ኮፍ ኢሎም ፍቕሮም ይገላለጹን ጥዑም ዕላል ይዕልሉን ኣለዉ። ኣብዚ ግዜ እዚ ሞያ ሰባት ግን ከመይ ገይሮም እዮም ዝሕንብሱ ምሕንባስ ሰላም ደንባብ ብምባል ተሓቶ። ቀፂሉ ኣናንድ እንዳሰሓቐ ሓፋቢሉ ናብቲ መሐንበሲ ማይ ወርዊርዋ ይኸይድ። ኣናን ድሕሪ ዝተወሰነ ምስ ተመለሰ ግን ማያታ ካብ ልቡ ዘፍቅራን ብብዙሕ መስዋእቲ ሕራይ ዘብላን ጓል ሞይታ ነበረት። ምክንያቱ ድማ እቲ ዝተዛረበቶም ፀወታ ኣይነበረን፣ ናይ ብሓቂ ክትሕንብስ ትኽእል ኣይነበረትን። ኣናንድ ግን ከም ዝሓለፈ መዓልታት ንትኽእሎ ነገር ኣይክእልኒ ዝበሎ ተመሲልዎ ነይሩ። እዚ ናይ ክልቲኦም ፀወታ ግን ሂወት ኣፍቃሪቱ ክስእን ክኢሉሎ። ኣናንድ ሞይታ ምስ ረኣየ ካብ ዓቕሙን ላዕሊ ኮይንዎ ማያ እንዳበለ ይጭድርን ይበክን። ኣብ ስነ ስርዓት ቀብራ ኮፍ ኢሉ ክሓስብን ከስተንትንን ከሎ ንዕዘብ። ኣብዚ እዋን ኣብ ገጽታ ዘፍቅራ ሬሳ ሃመማ ዓሊቡ ረኣየ። በዚ ዝሓረቐ ነቲ ሃመማ ንምህራም ገጽ ኣፍቃሪቱ ይጸፍእ። እዚ ምስኪን ኣፍቃሪ ኣናንድ ካብቲ እዋናት ሒዙ ኣእምሮኡ ጠሊምዎ ጽሉል ክኸውን ተገደደ። ዶክተር ዳንቪ ናይ ኣናንድ ሙሉእ ታሪክ ህይወት ኣንቢባ ወዲኣ ሽግር ኣናንድ ዝተረዳኣትሉ ትመስል። ናብቲ ሆስፒታል ተመሊሳ ብምኻድ ናብ ኣናንድ ኣምርሐት። ኣናንድ ግን ነብሱ ይቐጽ ኣሎ። ዶክተር ዳንቪ ዘይከም ናይ ቀደም ብፍሽኽታ ተዕዘቦ ነበረት። ቀፂላ ምስ ዶክተር ሱኒል ትረኸብ እሞ ኩሉ ነገር ትነግሮ። እቲ ታሪክ ኣዝዩ መሳጥን ልቢ ዝሰብርን ምዃኑ ገለጸትሉ። ዶክተር ሱኒል ድማ እወ ዘሕዝን ታሪክ እዩ፣ ንሕና ክንገብሮ ዘለና ድማ ንዑ ንምሕጋዝ ክንብል ነቲ ዘሕለፎ ነገራት ክነዘኻኽረሉና ብምባል ይረድኣ። ዶክተር ዳንቪ ነዚ ምስ ሰምዐት እቲ ሓሳብ ውፅኢታዊ ክኾን ከም ዝኽእል ሓሰበት። ናብቲ ሆስፒታል ተመሊሳ ድማ ንኣናንድ ደርፊ ምድራፍ ዝኽእል እንተኾይኑ ተሓቶ። ኣናንድ ድማ ንደገ ሒዛቶ ክትወፅእ ይሓታ። ዳንቪ ንሕቶ ኣናንድ ንዶክተር ሱኒል ኣማኸረቶ። ዶክተር ሱኒል ድማ እዚ ነገር ሓሲብ ኩሉ ዲኺ ምስ መፅእ ሽግራትከ ክትዋፅኦ ትኽእል ዲኺ ብምባል ይሓታ። ቀፂሉ እቲ ዶክተር ንምዃኑ ኣናንድ ካብ ቆልዑት ሒዘየ ዝፈልጦ ከም ዝመስለኒ ፈፂሙ ይጎድአኩኒ ብምባል ይነግራ። ድሕሪ እዚ ዳንቪ ንኣናንድ ጭሕሙ ድሕሪ ምልፃያ ካብቲ ሆስፒታል ሒዛ ተወፀት። ኣብ ደገ ብዝተፈላለዩ ነገራት ክሕጎስን ክስሕቕን ምስ ረኣየቶ ብናቱ ሓጎስ ንሳ እውን ተሓጒሳ ክትስሕቕ ንዕዘብ። ኣናንድ ኣዕዋፍ ክዝምራ ሰሚዑ ምስአን ኣብ ፃወታሉ ዝነበረ እዋን ሃንደበት እተን ኣዕዋፍ ድምፀን ምስ ሓብኣ ኣናንድ ድማ ክሓርቕን ከስቆርቁርን ጀመረ። ኣብዚ ግዜ እዚ ዶክተር ዳንቪ ሕርቃም ተረዲኣ ከምተን ኣዕዋፍ ከተፃውቶ ትረአ። እዚ ድማ ንኣናንድ ሕጉስ ክኸውን ይገብሮ። በዚ ድማ ብሓንሳብ ንነዊሕ ግዜ ይሕልፉ። ሃንደበት ግን ዘይተሓሰበ ኣናንድ ካብቲ ከባቢ ክስወር ከኣለ። በዚ ድማ ዶክተር ካራና ክሓርቕን ክበሳጭን ከሎ ንዕዘብ። ንምንታይ ከምዚ ዓይነት ጌጋ ትፍጽሙ ብኸመይ ንሓደ ጽሉል ናብ ደገ ተውፅኡ ብምባል ክቋየቖም ጀመረ። ዶክተር ሱኒል ድማ ናይ ኣናንድ ነገር ከም ካልኦት ኣይኮነን ፍልይ ዝበለይ ብምባል ክረድኦ ይፍትን። ዶክተር ኮራና ግን ንስኻ ከምኡ ትብል ዘለኻ ንዑ ክትከናኸን ስለ ዝደለኻ ጥራሕ ብምባል ይዛረቦ። ንገዛእ ውላዱ ዳንቪ እውን ይቋየቋ። ኣብዚ ግዜ እዚ ዳንቪ እንዳብኸይት ኣብ ዝነበረትሉ እዋን ዘይሓሰበቶ ኣናንድ እንዳጎየ ናብቲ ሆስፒታል ክመፅእ ረኣየት። ዝኸደሉ ምክንያት ድማ ዝጠፍኣ ናይ ኢድ በናጅር ክገዝአላ ምዃኑ ይነግራ። ንሳ ድማ ሕጉስቲ ኮይና ነቲ ዝገዝአላ በናጅር ተቐበለቶ። በዚ ድማ ተተሓሒዞም ናብ ዶክተር ሱኒል ከዱ። ዶክተር ካራና ንስራሕና ኣኼባን ናብ ለንደን ክኸይድ ከም ዝኾነ ይንገሮ። በዚ ድማ ዶክተር ካራና ነቶም ዶካትር ንሕሙማት ክድንግፅሎም ከም ዘይብሎምን ብኣግባቡ ስርሖም ክሰርሑ ይነግሮም። ድሕሪዚ ዶክተር ሱኒል ናብ ኣናንድ ብምኻድ ዝፈትዎ ባምቡላ ይህቦ። ናብ ቤት ጽሕፈቱ ብምውሳድ ድማ ዝሓለፈ ነገር ከዘክሮ ይፍትን። ንኣናንድ ቅድሚ ሕጂ ዝነብረሉ ዝነበረ ቦታን ዝገብሮ ዝነበረ ተግባርን ይነግሮ። እንተኾነ ግን ኣናንድ ኣበይ ከም ዝነብር ዝነበረ ንዶክተር ሱኒል ይሓቶሞ። ሱኒል ድማ ኣናንድ ወላ ሓደ ነገር ክዝክር ከም ዘይከኣለ ይርዳእ። ኣብ መወዳእታ ዶክተር ሱኒል ብዛዕባ ማያ ይሓቶ። ኣብዚ ግዜ እዚ ግን ኣናንድ ሓሪቑ ዝሃቦ ባምቡላ መሊሱሉ ካብቲ ገዛ ገዲፎ ይወፅእ። እዚ ድማ ንዶክተር ዳንቪ ይነግራ። ንፅባሒቱ ኣናንድ ሓሪቑ ነበረ። ዳንቪ ድማ ወፂኦም ቦንክሰቲ ነጊራቶ ኣብ መኪና ኣተዉ። ዶክተር ዳንቪ ነቲ ቅድሚ ሕጂ ንሱ ዝገበሮ ነገር ኣብ ቤትሮ ፅሒፋ ኣርኣየቶ። ኣናንድ ነዚ ምስ ረኣየ ዝገበሮ ነገር ደስ ክብሎ ይጅምር እሞ ሕማቕ ስምዒት ክስምዖ ይርአ። ኣብ ዝቕፅል ድማ ከምቲ ንሱ ዝገበሮ ኣብ መናድቕ ናይ ፍቕሪ ቃላት ፅሒፋ ኣርኣየቶ። እቲ ነገር ዝገበረቶ ኣብ ውሽጢ ገዛኣ ነበረ እሞ ኣናንድ ድማ ኩሉ ነገር ክዝክር ይጅምር። ካብ ገዛኣ ድማ እንዳጎየ ይወፅእ።
تانفي أب كزا سيناتو ناب هوسبيتال مسكدت أب عراتو كوفيلو رأيتو دحرزي دكتور سونيل دما نأنان درف خصامعون كدرفني حاتو أمو داتا دما نخدرف قدرني خونمو دكتور سونيل دما كدرف كولو ريكاردي قبرو دكتور تانفي دما نأنان حدا هياب ودالوتلو زهبتو هياب دما مسارح موزيكا نبرا ቅድሚ ሕጂ ኣብ ዝነበረ ህይወቱ ዝጥቀመሉ ዝነበረ መሳርሒ ሙዚቃ ንማያ ንምፅዋዕ ዝጥቀመሉ ዝነበረ መሳርሒ እዩ። ኣብዚ ግዜ ድማ ዶክተር ዳንቪ ናይ ማያ ክዳን ተኸዲና ገለ ዝኽርታት ከተዘኻኽሮ ትፍትን። እቲ ዝሓሰበተን ትገብሮ ዘላ ነገር ብኸፊል ይሰርሓላ ኣሎ። ኣብ መወዳእታ ኣናንድ ማያ ከም ዝኾነት ኣሚኑ ናብ ኣገፁ ይመጽእ። ንሳ ግን እንዳረሓቐት ትኸይድን ናብቲ ማይ ተኣቱን። በስተማ ኣናንድ ርእሱ ምስ ጉንድዳጋ ጨወ ይውጭጭ። በዚ ምክንያት ርእሱ ስለዝተጎድአ ኣብ ሆስፒታል ይድቅስ። ታንቪ ንዑ እንዳረኣየት ምስኡ ዘሕለፈቶም ነገራት ክትዝክር ጀመረት። እዚ ድማ ኣፍቂራቱ ከም ዘላ የረድአና። ኣብዚ ግዜ ዝኣናንድ ሃለዋቱ ምስ ፈለጠ ናብ ናይ መጀመርያ ጥዕንኡ ዝተመለሰ ይመስል። ዶክተር ዳንቪ ነዚ ምስ ረኣየት እንዳጎየት ናብ ዶክተር ሱኒል ብምኻድ ብዛዕባ ኣናንድ ነገረቶ። ዶክተር ሱኒል ድማ ኣናንድ ከም ዝሓወየ ይርኢ። ዶክተር ሱኒል በዚ ነገር ኣመና ይሕጎስ። ንዓብሃው ድማ ክወስዶ ክፅውዖ ይሓስብ። እዚ ነገር ንታንቪ ሕጉስቲ ክገብር ኣይኮነን፣ ምክንያቱ ኣናንድ ክፍለያ ትደሊ ነበረትን። ድሕሪዚ ናብ ዶክተር ሱኒል ብምኻድ ኣነ ከምዚ ክገብር ኣይክእልኒ ካብኡ ዝፍለን ዝኸስሮን ኮይኑ ይስማዓኒ ሌላ እንዳተዛረበት ምብካይ ጀመረት። ብሓንሳብ ዘሕለፍዎ ግዜ እንዳተመላለሰ ክረኣያን ክመላለሳን ፍቅሪ ክስምዓን ጀመረ። ካብኡ ክፍለይ ደልኒ ብምባል ንዶክተር ሱኒል ነገረቶ። እቲ ዶክተር ድማ ኣነ ዝመክረክ ነገር ስምዒትኪ ክትሓብእ የብልክን። ኣብ ልዕሊኡ ቅድሚ ሕጂ ሕማቕ ኣረኣያ ነይርኪ፣ ሕጂ ግን ተቐይሩን ማዕርኽ ተፍቅርዮን ክኢልክለኺ ክትፈልጥዮ ዘለኪ ንሱ ሕጂ እንተኸይዱ ኣይምለስኒ። ስለዚ ከይድኪ ኩሉ ዝስማዓኪ ነገር ክትነግርዮም ብግልፂ ክተዛረበየን ኣለኪ ይብላ። ኣናን ድማ ምስ ረኣያ ብሓንሳብ ክኸዱ ይጋብዛ። ካብዚ እንዳሓር ድማ ክልቲኦም ጽቡቕ ግዜ ከሕልፉ ጀመሩ። እቲ ናይ ቅድሚ ሕጂ ናይቲ ሆስፒታል ዋርድያ ዝነበረ ድማ ንኩሉ ዝገብርዎ ነገራት ይዕዘብ ነበረ። ድሕሪዚ ዶክተር ሱኒልን ዶክተር ዳንቪን ምስ ዶክተር ካራና ይሰራረቡ ኣለዉ። ዶክተር ሱኒል ኣናንድ ሙሉእ ብሙሉእ ጥዕና ከም ዝረኸበን ከም ዝሓወየን ይነግሮ። ዶክተር ካራና ድማ መርዓ ናይ ጓሉ የዳሉ ከም ዘሎ ይነግሮም። ነዚ ምስ ሰምዑ ክልቲኦም ይሰንብዱ። እቲ ናይ ቅድሚ ሕጂ ሓላዊ ዝነበረ ሞ ዝተሰጎጎ ሰብ ብመስተ ተሰኒፉ ኣብ ገዛ ዶክተር ካራና ይበጽሕ። ንኮራና ድማ ብሕርቃን ይጽውዖ። ናብ ውሽጡ ምስ ኣተወ ኣብ ሳሎን ኣራጢቱ ኮፍ ኢሉ ኣሎ። ድሕሪ ዝተወሰነ ድምፂ ናይ ዶክተር ካራና ምስ ሰምዐ ሰንቢዱ ካብ ዝነበሮ ይትስእ። ስራሕ ከእትዎ ብትሕትና ይሓቶ። ዶክተር ግን ክመልሶ ከም ዘይደሊ ይነግሮ። እቲ ሰኽራም ናብቲ ስራሕ ክምለስ ከም ዘይኮነ ምስ ረጋገፀ ድማ ብትዕቢት ክጻረፍን ክምለስን ጀመረ። ጓልካን ትጽሉል ኣናንድን ኣብ ፍቅሪ ትሒሎም ኣለዉ። እንተኾነ ግን ንስኻ ዋላ ነዚ ነገር ኣይትፈልጦን ኢኻ ብምባል ይነግሮ። ካራና ነዚ ምስ ሰምዐ ብሕርቃን ብፅፍኤት ይሃርሞ። እቲ ሰኽራም ድማ ድሕሪ ፅፍኤት ይቕረይ ተሓቲቱ ይኸይድ። እንተኾነ ግን ኣብ ውሽጢ ዝነበረ ካራን ዝተባሃለ ንጓሉ ዝሓፀየ ሰብ ኩሉ ነገር ስለዝሰምዐ ሓሪቑ ገዲፉ ይኸይድን ካብቲ ገዛ ይወፅን። ድሕሪዚ ዶክተር ካራን ንሱኒል ረኺቡ ኣብ መንጎ ጓሉን ኣናንድ ዘሎ ዝምድና ይሓቶ። ዶክተር ሱኒል ድማ ኣብ መንጎ ክልቲኦም ተጀሚሩ ዘሎ ሓድሽ ፍቅሪ ሰጋእጋ እንዳበለ ሓቂ ምዃኑ ይነግሮ። ካራና ነዚ ምስ ሰምዐ ዝሰንበደ ይመስል። ሃንደበት ኣብ ወንበር ኮፍ ኢሉ ዝተወሰነ ድሕሪ ምሕሳቡ ንጓለይ ክብል ኩሉ ነገር ክገብር ብምባል ይዛረብ። ደጋጊሙ ክሓስቦ ከሎ ድማ ጓለይ ንሓደ ጽሉል ክህብ ኣይደልን ብምባል ሓሪቑ ይጭድር። ብኻልእ ድማ ታንቪ ሑፅያ ብዛዕባ ኣናንድ ይሓታ። ታንቪ ድማ ኩሉ ነገር ተሓቂ ነገረቶ። ንሱ ድማ ጥዑይ ሰብ ብምንባሩ ጽቡቕ ነገር ከጋጠማ ተመኒዩ ክሰናበታ። ድሕሪዚ ካራን ይመጽእ እሞ ስምዐ እዛ ጓለይ ንዓኺ ክብል ኣድላይ እንተኾይኑ ሕማቕ ኣቦ ክኸውን ይኽእል ብምባል ይነግራ። ድሕሪዚ ዶክተር ካራን ናብቲ ሆስፒታል ብምኻድ ንኣናንድ የጸውዖ። እቲ ምስኪን ኣናንድ ኮፍ ክብል ከሎ ስማዕ ንስኻ ሕሙምን ርእስኻ ብግቡእ ዘይሰርሕን ዕውል ኢኻ ይብሎ። ኣናንድ ግን ምስኪንን ጥዑይ ሰብ ስለ ዝነበረ ነቲ ናይቲ ዶክተር ፀርፊን ድሕሪት ገዲፉ ይቕረይታ ይሓቶ። ሃንደበት እቲ ዶክተር ተሲኡ ክቃይቆን ክፍክረሉን ጀመረ። ንስኻ ጽሉል ከም ዝኾንካ ክሳብ ዘረጋግጽ ኩሉ ነገር ክገብር እዚ ድማ ከረጋግጸልካ ብምባል ይነግሮ። ኣናንድ ነዚ ምስ ሰምዐ ኣመና ይሓርቕ። በስ ድማ ባዕሉ ካብቲ እንዳ ጽሉላት ሆስፒታል ክወፅእ ምዃኑ ይነግሮ።
ካራና ግን ነቶም ሓለውቲ ክወስድዎ ይነግሮም። ኣናን ድማ ንሓው እንዳፀዋ ክሕግዞ ይልሙኖ። ሓው ድማ ንካራና ሓወይ ፅሉል ኣይኮነን ክወፅእ ኣለዎ ብምባል ይነግሮ። ካራና ግን ሙሉእ ብሙሉእ ሓዊ ኢልና ክንዛረብ ኣይንኽእል ኢና፣ ካብቲ ዝተገበረሉ ንላዕሊ ሕክምና የድልዮ ኣሎ ብምባል ይነግሮ። ነዚ ዝሰምዐ ሓው ድማ ካብ ዶክተር ንላዕሊ ኣነ ይፈልጥኒ ብምባል ካብቲ ሆስፒታል ይወፅእ። ንፅባሒቱ ዶክተር ሱኒል ናብቲ ሆስፒታል መፀሞ ንዶክተር ካራና ስልጣንካ ኣብ ዘይከውንን ዘይሕጋውን ነገር ትጥቀመለካ ብምባል ይወቅሶ። በዚ ምክንያት ድማ ኣብ ክልቲኦም ዶካትር ዓቢ ምፍላይን ክትአን ይኽፈት። ሱኒል ንኣናን ክህቦ ይሓቶ። ካራና ግን ጓለይ ብኡ ምክንያት ክስእና ይደልኒ እንተደሊኻ ካብ ስራሕ ክትወፅእ ትኽእል ኢኻ ብምባል ካብቲ ስራሕ ይሰጎ። ድሕሪ እዚ ሱኒል ናብታ ኣንፈት ብምኻድ ኣቦኣ ዝገበሮ ነገር ይነግራ። እንታይ ክገብር ከም ዘለኒ ይፈልጥኒ፣ እንተኾነ ግን ንስኺ ንኣናን ስለ ዘፍቀርክዮ ገበነኛ ክኸውን ኣይክእልኒ ብምባል ይዛረባ። ንሳ ድማ እወ ይፈልጥ እዚ ኩሉ ብኣይ ዝመፀዩ ንሱ ወልሓድ ሓጢኣት የብሉን፣ በዚ ዝቕፃዕ ሰብ እንተሃልዩ ድማ ኣነ ጥራየ በለቶ። ድሕሪ እዚ ዶክተር ሱኒል ንኣናን ካብቲ ሆስፒታል ክህድሞ ሓሳብ የምፅእ። ንሳ ድማ ምሳኻ ኸይደ ብምባል ትነግሮ። ኣብ ተመሳሳሊ ግዜ ዶክተር ካራና ምስቶም ጓርድታቱ ናብ ኣናን ብምኻድ ንዓኣ ከም ዘይተፍቀራ ክትክሕት ትኽእል ዲኻ ብምባል ይሓቶ። እንተኾነ ግን ኣናንድ ንታንቢ ኣመናይ ዘፍቅራን ዝፈትዋን፣ ስለዚ ነዚ ትብሎ ዘለኻ ክገብሮ ይክእልኒ ኣየፍቅረክን ኢለ ክሕሱ ይደልኒ ብምባል ይምልሰሉ። በዚ ዝሓረቐ ዶክተር ድማ ነቶም ሓለውቱ ክሃርምዎ ይነግሮም። ኣናንድ ግን ንኩሎም በብሓደ ይሃርሞ እሞ ካብቲ ዝነበሮ ይወፅእ። ናብ ዶክተር ካራና ብምኻድ ድማ ክሳዱ ይሓንቆ። ኣብዚ ግዜ እዚ ሓንቲ ነርስ መርፍእ ሒዛ ብምምፃእ ንኣናንድ ወጋኣቶ። እዚ መርፍእ ድማ ንኣናንድ የደንዝዞ እሞ ካራና እውን ካብ ኢድ ኣናንድ ብሰላም ይገላገል። ኣብ ካልእ ትዕዝብትና ዶክተር ሱኒል ንታንቢ ይድውለላ። ንሱ ተዳልዩ ከም ዝወድአን ንሳ ድማ ተዳልያ ክትውድእ ይነግራ። ካብ ገዛ ክትወፅእ ከላ እቲ ሕፅያ ዝነበረ ይረኽባ እሞ ከፋንወክ ብምባል ይተሓባበራ። ናብቲ ሆስፒታል ምስ ንምለስ ድማ ዶክተር ካራና ንሓደ ዶክተር ደው ኢሉ ንኣናንድ ናብ መጥባሕቲ ክፍሊ ክወስዶ ክነግሮ ከሎ ንሰምዕ። ታንፊ ኣብቲ ሆስፒታል በፂሓላ። ዶክተር ሱኒል እውን ብተመሳሳሊ ኣብቲ ሆስፒታል ኣትዩሎ። እንተኾነ ግን ንኣናንድ ኣብ ዝተፀበየ ቦታ ክረኽቦ ይከኣለን። ናብ ዓራት ናይ ኣናንድ ምስ ከደ ድማ ዘይሓሰቦ ነገር የጋጥሞ። እቲ ፍጻመ ከምዚ እዩ። ኣናንድ ናብቲ መጥባሕቲ ክፍሊ ምስ ኣተወ ሙሉእ ነብሱ ፓራላይዝ ዝገብር መርፍእ ተወጊኡሎ። እዚ ነገር ድማ ይትረፍ ቀልቡ ክገዝእ ክዛረብ ይኹን ክቀሳቀስ ዘይክእልን ንዘለኣለም ብከምዚ ህይወት ክነብርን ገይርዎሎ። ሱኒል ንላዕሊ ሓፍ ምስ ኣበሎ ናይ ብርሃን ጨረር ርኡ ካብ ዓይኑ ንብዓት ይወፅእ። ዶክተር ሱኒል በቲ ዘጋጠመ ነገር ነፍሱ ክወቅስ ይጅምር። ወልሓደ ኣማራት ስለ ዘይነበሮን ኣናን ንዘለኣለም ከይሳቐ ክብል ብገዛ ኢዱ ከይፈተወ ክቐትሎ ኣለዎ። መተረኣስ ብምሓዝ ዓፊኑ እንዳበኸየ ንዘለኣለም የሰናብቶ። ነዚ ዝገበሮ ኣናን ክሓው ስለ ዘይክእልን ንዘለኣለም ካብ ዝሳቐ ሞት ሕሾ ብዝብል ምርጫ እዩ። ንግሆ ኩሎም ፅሉላት ካብ ድቃሶም ይትስኡ። ንኣናን ድማ ናብኡ ብምኻድ ክትስእ ይሓትዎ። እንተኾነ ግን ኣናንድ ብሂወት ኣይነበረን። ሱኒል ድማ ናብ ዶክተር ካራና ብምኻድ ነዚ ነገር ዝገበርኩ ኣነ ናብ ፖሊስ ደውል ብምባል ይነግሮ። ከምዚ ኢሉ እንዳነገረ ከሎ ግን ታንፊ ብድሕሪ ተጠዊላ ነበረት እሞ ዘጋጠመ ምስ ፈለጠት ሃንደበት ኮይንዋ ሰንቢዳ ኣእሙራ ክትስሕትን ክትፅለልን ከኣለት። በዚ ድማ ንዘለኣለም ናይ እምሮ ሕምምቲ ኮይናላ። ሓደ ሓደ ግዜ ውልድካ ንዝደልዮ ነገር ምግታእን ብናትካ ምርጫ ደረፍካ ምግዳድን ዋጋ ከኽፍለካ ይኽእል እዩ። በዚ ድማ ትዕዝብትና ንውድእ። ፍትዋ ተኸታተልቲ መደብና ንሎሚ ዘቕረብናልኩም መደብ ነዚ ይመስል ነይሩ። ከም ዝፈተኹም ኣይጠራጠርን። ነዛ ቪድዮ ላይክ ሼር ብምግባር ዘለኩም ሃናፅሬት ይኹን ሓበሬታ ኣብ ኮሜንት ሴክሽን ኣሙጡርና። ነዛ ቻነልና ሳብስክራይብ ዘይገበርኩም ሳብስክራይብ እንዳበልኩ ኣብ ቀጻሊ ብኻልእ መደብ ክሳብ ንራኸብ ሰናይ